መንግስቲ ኢትዮጵያ ኣብ ዞባ ደቡብ ሓዊሱ ኣብ ዝተፈላለዩ ከባቢታት ትግራይ ንብኩናት ዝተሃስዩ ሰባት ዓዲለ ዝብሎ ዘሎ ረድኤት ነቲ ኣብ መሬት ዘሎ ሓቂ ከም ዘይገልጽ ተመዛበልቲ ኩናት ተዛሪቦም መንግስቲ ኢትዮጵያ ድሕርቲ ብማሕበረሰብ ዓለም ንሰብኣዊ ረድኤት ዝኸውን ዘይተገደበ መገዲ ክኸፍት ዝወርደሉ ዘሎ ጸቕጢ ን1.5 ሚልዮን ኣብ ትግራይ ብዘሎ ኩናት ዝተጎድኡ ሰባት ከም ዝሓገዘን ንኻልኦት 2.5 ሚልዮን ክሕግዝ ይሰርሕ ከም ዘሎን ሓቢሩሎ እንተኾነ እቲ መንግስቲ ኢትዮጵያ ኣቕሪበዮ ዝብሎ ዘሎ ሓገዝ ንፖለቲካዊ ሃልኪ እንተዘይኮይኑ ኣብ ምድሪ ዘሎ ሓቂ ካልእ ከም ዝኾነ እዮም ግዳያት ዝገልጹ ዘለዉ መንግስቲ ኢትዮጵያ ሓገዝ ኣቕሪበለን ይብለን ካብ ዘሎ ከባቢታት ሓንቲ ዝኾነት ዞባ ደቡብ ትግራይ እቲ ክቐርብ ተሓሲቡ ዝነበረ ሓገዝ ነቶም ግዳያት ዘይኮነስ ኣብ ዝሓለፉ 27 ዓመታት ከይተረብሑ ዝጸንሑ ዝተባሃሉ በቲ ኩናት ግዳያት ንዘይኮኑ ተቐማጡ ክልል ኣምሓራ ይዕደል ከም ዘለውን እቶም ተመዛበልቲ ተዛሪቦም ኣብ ከባቢ ኣላማጣ ክዕደል ተሓሲቡ ዝነበረ እኽሊ ብሰብ መዚ ክልል ኣምሓራ ዞባ ሰሜን ወሎ ዝኾኑ ኣካላት ናብቲ ከባቢ ከይበጽሐ ናብ ካልእ ከባቢ ከም ዝተወስደ ተዛሪቦም ኣለዉ ማሕበረሰብ ዓለም ኣብ ትግራይ ልዕሊ 4.5 ሚልዮን ህዝቢ ኣብ ሓደጋ ወዲቑ ከም ዘሎን ገለ ከዓ ሓደጋ ረሃብ ኣንጸላልይዎ ከም ዝርከብን ይገልጹ እኳ እንተለዉ መንግስቲ ኢትዮጵያ ግን ዝጠመየለን ዝብል ተቃውሞ ኣውፂኡ ይርከብ ብዘይካዚ እቶም ኣቐዲሞም ኩናት ኣብ ትግራይ ክካየድ ዝጠልቡ ዝነበሩ ኣካላት ብሽም እቶም ኣብ ትግራይ ዝርከቡ ተመዛበልትን ግዳያት ኩናትን ሕጂ ረድኤታት ከውሃልሉ ይሸባሸቡ ከም ዘለዉ ተገሊጹሎ እንተኾነ እቲ ረድኤት ናብቶም ኣብ ትግራይ ዝርከቡ ግዳያት እቲ ኩናት ዝኾኑ ሰባት ይበጽሕ ድዩ ኣብ ካልእ ዝብል ግን ዝተነጸረ ነገር የለን ኦርቶዶክሳዊት ተዋህዶ ቤተክርስቲያን ትግራይ በዓል ጥምቀት ኣብ መቐለ ሓዊሱ ኣብ ዝተፈላለዩ ከባቢታት ትግራይ ታቦታት ናብ ባህረት ምጥማቃት ከይውፀት ብሱቕ ተሕሊፋቶ ኣብ ትግራይ ካብ ዝውላዕ 80 መዓልታት ዝመልኦ ዘሎ ኩናት ኣብያተ ክርስቲያናት መሳጊድ መራሕቲ ሃይማኖትን ታሪኻውያን ቦታታትን እናዕነወ ዝርከብ ኮይኑ እታ መበገሲት በዓል ጥምቀት ኦርቶዶክሳዊት ተዋህዶ ቤተክርስቲያን ኢትዮጵያ ዝኾነት ኣክሱም ኮነ ዋና መንበር ቤት ጽሕፈት ቤተ ክህነት እታ ቤተክርስቲያን ዝኾነት መቐለን ኣብ ካልኦት ከባቢታት ትግራይ ታቦታት ኣብ ቤተ ክርስቲያን ብዕጽዎም በዓል ጥምቀት ክሕልፉ ከም ዝተገደዱ ተገሊጹሎ ኣብ አዲስ አበባ ዝርከብ ቤት ጽሕፈት ሲኖዶስ በዓል ጥምቀት ከም ካልእ እዋን ዘኽበረ ኮይኑ ብዛዕባ ምዕጻው ታቦታት እተን ኣብ ትግራይ ዝርከባ ኣብያተ ክርስቲያናት ዝበሎ ነገር የለን ኣቐዲሙ ኣብ ማርያም ጽዮን ልዕሊ 750 ሰባት ከም ዝተቐትሉ ናብ ቤተክርስቲያን ገዳም እንዳባ ገሪማ ዓድዋ ናብ ቤተክርስቲያን ገዳም ደብረ ዳሞ ናብቲ ጥንታዊ ታሪኻዊ መጽሓፍቲ ዘለዎ ገዳም ጉንዳጉንደውን ከበድቲ ኣጽዋር ከም ዝተተኮሱ እዩ እማያ ዝተዛረቡ ኣብ ተንቤንን ከባብታት ዘላምበሳኑን ኣብያተ ክርስቲያን ብከበድቲ ኣጽዋር ከም ዝዓነው ዝወፁ ዘለዉ መረዳእታታት ይረድኡ ጥንታዊ መስጊድ አልነጃሺ ብከቢድ ኣጽዋር ድሕሪ ምዕዳው ቤት ምኽሪ እስልምና ኢትዮጵያ ኣብ ዘውፅኦ መግለጺ መንግስቲ ኢትዮጵያ ነቲ መስጊድ ዳግም ክሃንጽን ንገበነኛታት ብሕጊ ክሓተትን ጠሊቦም ነይሮም መንግስቲ ኢትዮጵያ ብወገኑ ነቲ መስጊድ ከም ዝሃንጾ ገሊጹ እዩ ሚኒስትር ጉዳይ ወጻኢ ኢትዮጵያ ሱዳን ሰራዊታ ካብ መሬት ኢትዮጵያ ክተውፅእ ሓቲቱ ፕሬዝደንት ሉዓላዊ ባይቶ ሱዳን ጀነራል ዓብዱልፋታሕ አልቡርሃን ቀዳማይ ሚኒስትር አብይ አሕመድ ብዝሃቦም ፍቃድ ነቲ መሬት ከም ዝሓዝዎ ምዝራቦም ይዝከር ወሃቢ ቃል ሚኒስትር ጉዳይ ወጻኢ ኢትዮጵያ ዲና ሙፍቲ ግን ዶብ ሱዳን በፀረ ሰላም ሓይልታት ከይሕመስ ሓይልታት ጸጥታ ኣብቲ ዶብ ክሕሉ እዩ ተሓቲቱ እምበር መሬት ኢትዮጵያ ብሰራዊት ሱዳን ክትሓዝ ዝተዋሃበ ፍቃድ የለን ኢሎም ኣለዉ ሰራዊት ሱዳን ካብቲ ሒዝዎ ዘሎ መሬት ክወፅእ ዝሓተ ዲና ሙፍቲ መምላእ ማይ ግድብ ህዳሴ ኢትዮጵያ እውን ጠጠው ከም ዘይብል ተዛሪቦም እዚ ከም ኢሉ እንከሎ ሶማልያ ወታደራታ ኣብ ኩናት ትግራይ ኣይተሳተፉን ክትብል ነፂጋቶ ብኣማይስ ዝቁፀሩ ወታደራት ሶማል ኣብ ትግራይ ከም ዝተቐትሉን ስድራቤታቶም ግዳያት ሃልዋቶም ይሓቱ ከም ዘለውን ማዕኸናት ዜና ሶማልያ ጸሪሕና ምጽብጻብና ይዝከር ሚኒስትር ሓበሬታ ሶማልያ ዑስማን አቡበከር ወታደራት እታ ሃገር ኣብ ትግራይ ከም ዘይተሳተፉን ከም ዘይተቐትሉን ኣብ ቴሌቪዥን ሶማልያ ተዛሪቦም ብኻልእ ዜና ኤርትራ ናብ ዶብ ሱዳን ወታደራታ ከም ዘይጸግዐት ገሊጻ ሓላፊ ቆንስላዊ ጉዳያት ኤርትራ ኣብ ካርቱም ኤርትራ ወታደራታ ናብ ሱዳን ኣጸጊዓ ዝብል ሓበሬታ ኣብ መርበብ ሓበሬታ ይዝርጋሕ ከም ዘሎ ብምግላጽ እንተኾነ እቲ ሓበሬታ ጌጋ ከም ዝኾነ ተዛሪቦም ኣለዉ
ቦርድ መረፃ ኢትዮጵያ ካብ 8 ክልላትን 2 ርእሰን ዘመሓድራ ከተማታትን ዝጠለቦ ሓገዝ ከም ዝተነፍጎ ተሓቢሩ። እተን 8 ክልላትን 2 ርእሰን ዘመሓድራ ከተማታትን ቤት ጽሕፈት ንምኽፋት ሓዊሱ ካልኦት ሓገዛት ክህብኦ ጠሊቡ ዝነበረ እቲ ቦርድ እተን 8 ክልላትን 2 ርእሰ ዘመሓድራ ከተማታትን መልሲ ከያብኦ ከም ዝተረፋ ገሊጹሎ። እዚ ከምዚ እንከሎ ቦርድ መረፃ ኢትዮጵያ ንሕወሓት ንዲሞክራሲያዊ ፓርቲ ዓሲምባ ንብሔራዊ ባይቶ ዓባይ ትግራይ ባይቶና ንሳልሳይ ወያነ ትግራይ ኣብ ዘይሕጋዊ መረፃን ዓመፅን ተሳቲፎም ብዝብል ካብ መዝገብ ከም ዝሰረዞምን ንቅንጅት ድማ ኣመራርሓ ኣመሰራርታ እትውድብ የጠራጥረኒ እዩ ብዝብል ብተመሳሳሊ ካብ መዝገብ ከም ዝሰረዞም ተሰሚዑሎ። ብካልእ ዜና ባይቶ ወክልቲ ህዝቢ ኢትዮጵያ ንሕወሓትን ኦነግ ሸኔን ብግብሪ ራዕዲ ክስይም ሎሚ ሐሙስ ኣኸባ ከም ዘካየድ ተገሊጹ። ጋዜጠኛ ቴሌቪዥን ትግራይ ዝነበረ ዳዊት ከበደ ምስ ማሓዙኡ ኣብ መቐለ ተቐቲሎም። ጋዜጠኛ ዳዊት ከበደ ኣብ ቴሌቪዥን ትግራይ ቋንቋ ኣምሓርኛ ዝሰርሕ ዝነበረ ኮይኑ ማሓዙኡ ሶሻል ወርከር ዝነበረ በረከት በርሀ ድማ ምስኡ ኣብ ጎደና መቐለ ከም ዝተቐትሉ እዩ ተገሊጹ ዘሎ። ኢትዮጵያ ዛጊድ ልዕሊ 30 ጋዜጠኛታት ወፃእን ውሽጢ ዓድን ብሰንኪ ስርሖም ከም ዝኣሰረትን ገለ ከዓ ከም ዘንከላበተትን እዩ ትካል ተሓለቕቲ መሰል ጋዜጠኛታት ዘውፅዎ ዘለዎ ሓበሬታ ዘረድእ።